ኣብ ካልእ ዜና ምስ ንሰግር፣ ኮሚሽነር ስፖርት ኤርትራ ኣብ ናይጄርያ ኣብ ዝተኻየደ ሻድሻይ ሻምፒዮን ውድድር ጉያ ጎቦ ኣፍሪቃ ዝነኣድ ውጽኢት ንዘመዝገበት ሃገራዊት ጋንታ ኣተባቢዑ። ኣብቲ ኣብ ሆቴል እምባሶይራ ዝተኻየደን ሓለፍቲ ኮሚሽን ስፖርት፣ ፈደረሽን ኣትሌቲክስ ኤርትራን ኣትሌታትን ዝተረኽቡሉ ስነ ስርዓት፣ ኮሚሽነር ስፖርት ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ እቲ ዝተመዝገበ ውጽኢት ንሓያል ጻዕርን መንፈስ ዓወትን ኣትሌታትና ዘርኢ ምዃኑ ጠቒሱ፣ ንመጻኢ ኣብ ዝጽበዮም ካልእ ውድድራት ነዚ ዓወታት እዚ ዓቂቦም ስሞምን ስም ሃገሮምን ከጸውዑን ኣብነት ንተካእቲ ኣትሌታት ክኾኑን ብዝለዓለ ክሰርሑ ተላብዩ። ኣባላት እታ ሃገራዊት ጋንታ ብወገኖም፣ እቲ ዝተገብረሎም ምትብባዕ ንመጻኢ ዓቢ ፍናን ከም ዝኾኖም ብምግላጽ፣ ኣብቲ ኣህጉራዊ ውድድር ካልኣይ ደረጃ ብምሓዝ ንዝተሸለምዋ ዋንጫ ንኣምባሳደር ዘመደ ተኽለ ኣረኪቦም። ኣብቲ ብ9 ሕዳር ዝተኻየደ ውድድር፣ ኣትሌታት ፔትሮ ማሞ፣ ፍረዝጊ ጸጋይን ኣብርሃም ኪዳንን ብዘመዝገብዎ ናይ ሳልሳይ፣ ሓምሻይን ሻምናይን ደረጃታት፣ ሃገራዊት ጋንታ ኤርትራ ካልኣይቲ ኮይና ውድድራ ምዝዛማ ይፍለጥ። ካብ ዜናታት ስፖርት ከይወጻና፣ ኤርትራዊ ተቐዳዳማይ መኽሰም ደበሳይ ተዓዋቲ ናይቲ ትማሊ 17 ሕዳር ዝተኻየደ ቀዳማይ መድረኽ ሻድሻይ ዙር ሩዋንዳ ኮይኑ። ኣብዚ ካብ ከተማ ኪጋሊ ናብ ከተማ ንጎማ ዝተኻየደን 96.4 ኪሎ ሜተር ዝሸፈነን ቀዳማይ መድረኽ፣ ተቐዳዳማይ መኽሰም ነቶም ን14 ክለባት ዝወከሉ ልዕሊ 60 ተቐዳደምቲ በሊጹ እዩ ነዚ ዓወት እዚ በቒዑ። ብሰንበት 16 ሕዳር ኣብ ስታድየም ኪጋሊ ኣብ ዝተኻየደ መኽፈቲ ውድድር ቀዳማይ ኮይኑ ዝተዓወተ ሩዋንዳዊ ጆቬ ሃዲ ኣብዚ ናይ ትማሊ ውድድር ካብ መኽሰም ብግዜ ደንጉዩ ክኣቱ ስለ ዘይከኣለ ኣቐዲሙ ብዘመዝገቦ ነጥቢ ተዓዋቲ ብጫ ማልያ ኮይኑ። ሻድሻይ ዙር ሩዋንዳ ንሸሞንተ ተኸታተልቲ መዓልትታት እዩ ዝካየድ። ኣብቲ ብሰንበት ዝተኻየደን 3.5 ኪሎ ሜተር ዝሸፈነን መኽፈቲ ውድድር ተቐዳዳማይ መኽሰም ደበሳይ ሻውዓይ ክወጽእ እንከሎ፣ ኤልያስ የማነ 10ይ፣ ኣማኑኤል ገብረእግዚኣብሄር መበል 11፣ ኣሮን ደብረጽዮን መበል 12፣ ዳዊት ሃይለ መበል 15፣ ሚልዮን ኣማኑኤል መበል 16፣ በረኸት የማነ መበል 19፣ ሰሎሞን ሃብተ መበል 20፣ ብርሃነ መልኣከ መበል 33፣ መሓሪ ተስፋጽዮን 44፣ ዮሃንስ ወልደሩፋኤል ድማ መበል 49 ከም ዝወጹ ይፍለጥ። ኣብ ናይ ሎሚ ዓመት ውድድር ዙር ሩዋንዳ ካብ ኤርትራ፣ ሩዋንዳ፣ ደቡብ ኣፍሪቃ፣ ኢትዮጵያ፣ ሞሮኮ፣ ብሩንዲ፣ ካሜሩን፣ ፈረንሳ፣ ጀርመንን ስዊዘርላንድን ዝመጹ ብደረጃ ክለብ ዝተሳተፉ ሓያላት ተቐዳደምቲ ይወዳደሩ ኣለዉ። ብኣህጉራዊ ማሕበር ቅድድም ብሽከታ ናይ 2.2 ደረጃ ዝወሃቦ ዙር ሩዋንዳ ሓደ ካብ ዓበይቲ ውድድራት ቅድድም ብሽከታ ኣብ ኣፍሪቃ እዩ። ሻድሻይ ዙር ሩዋንዳ ሎሚ እውን 151 ኪሎ ሜተር ርሕቀት ዝሸፈነ ካልኣይ መድረኹ ኣሰላሲሉ ኣሎ። ኣብዚ ናይ ሎሚ መድረኽ ሩዋንዳዊ ቫሌንስ ብ1 ደቂቕ ማሕዲጉ ቀዳማይ ደረጃ ክሕዝ ከሎ፣ መኽሰም ደበሳይ ካልኣይ፣ ኣማኑኤል ገብረእግዚኣብሄር ራብዓይ፣ በረኸት የማነ ሓምሻይ፣ ሚልዮን ኣማኑኤል ታሽዓይ፣ ኣሮን ደብረጽዮን ድማ 10ይ ተርታ ሒዞም ኣለዉ። ሙሉእ ትሕዝቶኡ ኣብ ናይ ጽባሕ ዜናዊ መሰናድኦና ተኸታተሉ።